ሻሎም ሻሎም ቅዱሳት ኣሕዋትን ኣሓትን ኩላትኩም ብሓባር ካብ ደሓን መጻኹም ኣብ ባህሪ ኣምላኽ ዩቲዩብ ቻነል። ናይ ሎማዓንቲ ትምህርትና መቐጸልታ ናይ ዝሓለፈ ትምህርቲ ኮይኑ፣ ንሱ ኸዓ ምንጣቕ ዝብል ትምህርቲ ካበይ ምንጩ፣ ኣየኖት ክፋላት ናይቶም ቅዱሳት ጽሑፋት እዮም ከዝጥቀሱ ዝብል ኣብ ዝሓለፈ ትምህርትና ካልኣይ ክፋል ነይሩ። ሎሚ ኸዓ ሳልሳይ ክፋል እዩ ክቕጽል ማለት እዩ። ስለዚ ናይ ሎማዓንቲ ትምህርቲ ተኸታተልቲ ንክትኮኑ ብኽብሪ ዕድመኩም። ስለዚ ኣብቲ ቅድም ገሊጸ ዘለኹ ከመይ ገይሩ ካበይ ምንጩ ኩሉ ዝርዝር ስለ ዘሎ ተመሊስኩም ክትከታተልዎ ወይ ክትርእይዎ ትኽእሉ እቲ ቪድዮታት ማለት እዩ። ከምቲ ዝሓለፈ ዝሓበርክዎ እውን ኣብዚ ናይ ሎማዓንቲ ትምህርቲ ኣብቶም ፍጻሜታት እየ ከተኩር ማለት እዩ። እቶም ዝኽሰቱ ምልክታት ወይ ድማ ፍጻሜታት እንታይ እዮም? በብሓደ ዝርዝር ክጠቕሶም እየ፣ እቶም ዝርዝራት ማለት እዩ። ስፍሕ ዝበለ ኸዓ መግለጺ ክገብረሎም ማለት ነፍሲ ወከፎም። ስለዚ ነቶም ፍጻሜታት ከዓ ብዙሓት ስለ ዝኾኑ ሎሚ ኩሎም ኣይክጠቕሶም እየ፣ ገለ ካብኦም ጠቒሰ ክዝርዝሮም ማለት እዩ፣ ክገልጾም እየ። ክብሪ ንኣምላኽ ይኹን፣ የሱስ ጎይታ እዩ። እቲ መወከሲ ጽሑፍ ጥቀመሉ ማቴዎስ፣ ወንጌል ማቴዎስ ምዕራፍ 24 ካብ ጥቕሲ 6 ክሳብ 14 ከንብቦ እየ እሞ ድሕሪኡ ኣብ ገለ ካብኡ ኣተኪረ ክገልጸ ማለት እዩ። ካብ ጥቕሲ 6 ጀሚሩ ከምዚ ይብለና፣ ወንጌል ማቴዎስ ምዕራፍ 24 ካብ ጥቕሲ 6 ከምዚ ይብል፣ ውግእን ወረ ውግእን ክትሰምዑ ኢኹም፣ ረኣዩ፣ ኣይትሰንብዱ፣ እዚ ኩሉ ክኸውን ብግዲ እዩ፣ ግናኸ መወዳእታ ገና እዩ። ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ። እዚ ኩሉ ግና መጀመርታ ቅልውላው እዩ። ሽዑ ንመከራ ኣሕሊፎም ክህቡኹምን ክቐትልኹምን እዮም። ብዛዕባ ስመይ ከኣ ኣብ ኩሎም ኣህዛብ ጽሉኣት ክትኮኑ ኢኹም። ሽዑ ብዙሓት ክዕንቀፉ፣ ንሓድሕዶም እውን ኣሕሊፎም ክወሃቡ፣ ንሓድሕዶም እውን ክጸላልኡ እዮም። ብዙሓት ነቢያት ሓሶት ክትንስኡ፣ ንብዙሓት እውን ከስሕቱ እዮም። ዓመጻ ስለ ዝበዝሐ ድማ ናይ ብዙሓት ፍቕሪ ክዝሕል እያ። እቲ ክሳዕ መወዳእታ ዝዕገስ ግና ክድሕን እዩ። እዚ ወንጌል መንግስቲ ኸኣ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኽ እዩ። ሽዑ መወዳእታ ይመጽእ ይብል ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ኣብ ሎማዓንቲ ኣበና ከነተኩር፣ ውግእን ወረ ውግእን ክትሰምዑ ኢኹም። ሓንቲ፣ ካልኣይ ከኣ ጥሜትን ፌራን ምንቅጥቃጥ ምድርን ዝብሎ ዘሎ እዩ። ኣብዚ ዘይተጠቕሰ ከኣ ኣሎ፣ ኣብ ወንጌል ሉቃስ ዘሎ ክንሪኦ ኢና። ምስኡ ትመሳሰል ፓራለል፣ ምስኡ ማዕረ ማዕረ እዩ ዝኸይድ ማለት እዩ። ሕጂ ኣብቲ ውግእን ወረ ውግእን ከተኩር ክጅምር እሞ፣ እዚ ውግእን ወረ ውግእን ንሕና ብዙሕ ሰብ ዝዛረቦ ደሓር ከም ዝመጽእ፣ ሕጂ ኣብዚ እዋን እዚ ቅድሚ ክንደይ ዓመታት ነበረ ውግእ፣ ካልኣይ ውግእ ዓለም፣ ሳልሳይ ውግእ ዓለም ክምለጽ እዩ፣ ካልኣይ ከኣ ነይሩ፣ ሕጂ እምበኣር መወዳእታ፣ ቀዳማይ ከኣ ነይሩ፣ ሕጂ እምበኣር መወዳእታ፣ ገለ ገለ ኩሶ ምስ ኩሶ ተዋጊኤን፣ ሕጂ መወዳእታ ማለት ከም ኩሉ ግዜ ነቲ ሰብሲ ጅሆ ኮይኑ ይተሓዝ ማለት እዩ። እዚ ጎይታ ዝብሎ ዘሎ ግን ንጹር ኮይኑ ስፐሲፊክ ማለት እዩ። ንሰወስ ኣበይ ኢልዎ ኣሎ፣ ንመን ኢልዎ ኣሎ እንድሕር በሪህልና፣ ኣጋጢሙ ድዩ ይጋጠመኒ ዝብሎ ዘሎ ክንርኢ ኢና ሕጂ ማለት እዩ። ውግእን ወረ ውግእን እቲ ጎይታ ዝበሎም በዓል ነቲ ተዛረቦ ጎይታ ነቶም ተዛረቦም ወለዶ ቅድሚ ምሕላፎም ማለት እዩ፣ ብህይወት እንከለዉ ገና የርኪብዎም፣ ንሶም ሪኦም እዮም ማለት ውግእን ወረ ውግእን። እዚ ዝብሎ ዘሎ ኸዓ ከምዚ ሕጂ ገለ ኩነታት ርኢኻ ኣጽኒዕካ ከም ዝኸውን እዩ ትብል ዘይኮነሲ፣ ጎይታ ክብል ከሎ ኣቐዲሙ ርእዩ ኣብቲ እዋን እቲ ክግመት ዘይከኣል ሰላም እዩ ነይሩ። ሰላም ማለት ሰላም ናይ ሮማ ኣብቲ እዋን እቲ፣ እቲ ናይ ሮማ ሰላም ሲ ጀሚሩ ነይሩ። መበል 17 ቅድሚ ልደተ ክርስቶስ፣ 17 ዓመት ቅድሚ ልደተ ክርስቶስ ዝነበረ ሰላም ተሰሪቱ ነይሩ። ሽዑ ብመን ተሰሪቱ ነይሩ? እዚ እዋን እዚ ብኣጎስቶስ ጀሚሩ ነይሩ። እዚ ሰላም እዚ ኣጎስቶስ ዝበሃል ቄሳር ነይሩ ማለት እዩ። እዚ ሰላም እዚ ሰብ ክላስ ሰላም እዩ ዘሎ ጥራይ ዝብል ነይሩ ማለት እዩ። ግን እዚ ከም ደይቅጽል ውግእን ወረ ውግእን እዩ ክኸውን ይብሎም ኣሎ ሕጂ ጎይታ ማለት እዩ። ስለዚ ክንርዳእ ንኽእል ኣለና። ንስኻትኩም ገና እንከለኹም ሰላም እንዳበልኩም ከለኹም ወረ ውግእን ክኸውን እዩ እዩ ዝብሎም ዘሎ ማለት ሕጂ። ስለዚ ውግእን ወረ ውግእን ክኸውን እዩ ኢልዎም ማለት እዩ። ኣብ ዘይሕሰበሉ ግዜ ኩሉ ተራጊኡ ዝመስል ዝነበረሉ ግዜ ግን ጎይታ ኩሉ ስለ ዝፈልጥ ኣብቲ እዋንሲ ይነግሮም ኣሎ ማለት እዩ። ትኸውን ዘለዎ እቲ ዝፍጸም ሽዑ ክመጽእ ኣብ እሶም ዘርክቦ ኣብ ህይወቶም ዝርእይዎን ዘጋጥሞምን ይነግሮም ኣሎ። እንታይ እዩ እዚ ሰላም እዚ ኸዓ ኢለኩም መበል 17 ዓመተ ምህረት ቅድሚ ልደተ ክርስቶስ ዝተመስረተ ኮይኑ ኣጎስቶስ ዝበሃል ጀመሮ እዩ ማለት እዩ። ኣብቲ ግዝኣት ናቱ፣ ኣብቲ ናቱ ኢራ ማለት ኣብቲ ናቱ ግዜ። ስለዚ እውን ግን እምበኣር ከም ምልክት እዩ ዝኸውን ዘሎ። እዚ ሕጂ እምበኣር እዚ ዝነግሮም ዘሎ ትንቢት ምልክት እዩ ማለት እዩ። ስለዚ እቲ ትንቢት ንገዛእ ርእሱ ሃዋሁ ዝረአ ኣይኮነን። በዚ ሕጂ ስለ ዝተረኣየ፣ ሕጂ ስለ ዝኾነ ዘይኮነሲ ኣቐዲምካ ዝረኣዮ ጎይታ እዩ ዝነግር ዘሎ፣ ክኸውን ምዃኑ ይነግሮም ኣሎ ማለት እዩ። ስለዚ ኣብቲ ክመጽእ ዘይከኣለሉ፣ ክመጽእ ኢልካ ዘይግመተሉ ግዜ ይዛረቦም ዘሎ ማለት እዩ። ብኸምዚ ሕጂ ትምህርቲ ዝኸውን ዘሎ፣ እቲ ምልክት ዝኸውን ዘሎ ማለት እዩ። ውግእን ወረ ውግእን ዝበሎ ጎይታ ኣብቶም ሰማዕቱ ወይ ድማ እቶም ዝስምዕዎ ወለዶ ኣጋጢሙ ማለት እዩ። እሱ ካብ ከምዚ ይስዕብ፣ ከም ዝኾነ ክንዕዘብ ንኽእል። ንኣብነት እስራኤላውያን ይቃወሙ እዮም ነይሮም። ነቲ ኣብቲ ተቃውሞኦም ምግባሮም ኣሽሓት እዮም ዝቕተሉ ነይሮም። ንኣብነት ቅድሚኡ እንታይ ነይሩ? ሓደ ጨካን ዝኾነ ቄሳር ነይሩ ናይ ሮማ። ሓወልቲ ክስራሕ ኣለዎ ኣብቲ ቤተ መቕደስ ኢሎም ነይሮም ማለት እዩ። እስራኤላውያን ከዓ ኣብዮም ማለት እዩ። ስለዚ ካሊጉላ ዝበሃል ነይሩ ማለት እዩ። ከተንብቡ ክንበብ፣ ምኽንያቱ እዚ ልክዕ ናይ ብሓቂ ታሪክ ስለ ዝኾነ፣ እቲ ጎይታ ዝበሎ ተመዝጊቡ ስለ ዘሎ፣ እቲ ዘጋጠመ ክፍለጥ ክኽእል ኣለዎ። ኣብቲ እዋን እቲ ግዝኣት ናይ ሮማ ከዓ ኣብ እስራኤል ተሓፅረ ኣይኮነን። ኣብ ሱርያ፣ ክሳብ ሲርያ ዝኸደ፣ ኪንኡ ዝኸደ እዩ ነይሩ። ስለዚ ከምኡ እውን ኣብኡ እውን ምልዕዓላት፣ ተቃውሞታት፣ ኣድማታት የጋጥም ነይሩ ማለት እዩ። ስለዚ ብተመሳሳሊ እውን ዝኾነ ንዕኦም ዘቃወም ተቃውሞ ክጅምር ከሎ ንሶም የጥፍእዎ ነይሮም። ከጥፍእዎም ከለዉ ከዓ ጎነፅ እዮም ዝጥቀሙ ነይሮም። ስለዚ ንናይ ጥልያን እምበራጦር ወይ ኢምፐሪያሊዝም ብምቅዋም ኣብ ኩሉ ቦታታት ማለት ኣብ ትሕቲ እቲኦም ዘሎ፣ ኣብ ትሕቲ ግዝኣቶም ዘሎ ኩሉ ተላዒሉ ነይሩ ኣንጻሮም። እሶም ሕጂ ነዚ ንምቑጣይ እንታይ ይገብሩ ነይሮም? ሓያል ጎነፅ ይጥቀሙ ጀሚሮም ማለት። ስለዚ ኣብ መራገፂ ክንሪኦ ዘለና ኣብ ውሽጢ 2 ዓመት ጥራይ ቀሊል ኣይኮነን። ክሳብ ክንደይ ሕማቕ ከም ነበረ ኩነታት ከም ዝመፀ ድሓን ማለት ከምቲ ጎይታ ዝበሎ ብርቱዕ ከም ዝኾነ እቲ ኩነታት ማለት ንዖም ነቶም ወለዶ እቲኦም ኣብ ውሽጢ 2 ዓመት ጥራይ ኣርባዕተ ቄሳራት ተቐይሮም ማለት እዩ። እዚ ንቡር ኣይኮነ ኣብቲ ግዝኣት ናይ ሮማ ዝነበረ ማለት እዩ። ኣርባዕቲኦም ተቐይሮም ከሎ ኣርባዕቲኦም መይቶም ማለት እዩ። ኣብ ውሽጢ 2 ዓመት ኣርባዕተ ቄሳራት መይቶም። ቀዳማይ ኔሮ ዝበሃል መይቱ፣ ሓደ ድሕሪኡ ጋልባ፣ ድሕሪኡ ኦቶን፣ ድሕሪኡ ቪቶሊዩስ ዝበሃል። ስለዚ እዚኦም ከምዚ ክጋጥም ከሎ ክርዳእና ክኽእል ኣለዎ ማለት እዩ። እዚ ንኣብነት ካብ 14 ዓመተ ምህረት ክሳብ 68 ዓመተ ምህረት ማለት ክሳብ እቲ ሞት ናይ ኔሮን 68 እዩ። ዝተፈላለየ ዕግርግርን ህውከትን ተላዒሉ ነይሩ ማለት እዩ። ዝተፈላለየ ህውከት ኣብ ዝተፈላለየ ግዝኣታት። ስለዚ ሰላም እኳ እንተመስል ተነበረ፣ ከምዚ ሰላም እዚ ከም ዘይቅጽል ይነግሮም ዘለዉ። ውግእን ወረ ውግእን ክመጽእ ይብሎም ኣለዎ። ስለዚ ኣብዚ ንስኻትኩም ዘለኹሞ ግዜ ከዓ ክመጽእ ምዃኑ ይብሎም ኣሎ። ነቶም ሰማዕቱ ማለት ነቶም ሰምዕዎ ዘለዉ ወለዶ ከም ዘጋጠመ ሽዑ ህውከት፣ ዕግርግር ኣብ ዝተፈላለየ ግዝኣት ናይ ሮማ ኣጋጢሙ እዩ። ንኣብነት ህውከት ኣብ ዋላ ሕጂ ኣብቲ እዋን እቲ ዋላ ጀርመን ኣብ ትሕቲ ግዝኣት ናይ ሮማ ነይራ ማለት እዩ። ጀርመን ህውከት ነይሩ፣ ዕግርግር ኣብ ኣፍሪቃ እውን ነይሩ፣ ገለ ቦታታት ናይ ኣፍሪቃ ሮማ ትገዝኦ ነበረት ማለት እዩ። ዕግርግር ኣብ ትሬስ ማለት ትሬስ ኣብቲ እዋን እቲ ግሪክ ትሬስ እያ ነይራ ማለት እዩ። ናዕቢ በዓል ኣብ ፈረንሳ እውን ከምቲ እዋን እቲ ጋውል ዝብልዎ ነይሮም ማለት እዩ። ፈረንሳ ገለ ግዝኣታት ክፋላት ናይ ቤልጅየም እውን እዚ እውን ንዕኡ ተጻብኦታት ተቃውሞታት ይለዓል ነይሩ ማለት እዩ። ሕጂ ከምኡ ኣብ ብሪጣንያ ከይተረፈ እውን ኣብቲ እዋን እቲ ብምሉእ ዝብሎ ዘለኹ እዚ ኢምፔሪያሊዝም ናይ ሮማ ዝነበረ ኣብቲ እዋን እቲ እምበራጦርነት ናይ ሮማ ብቄሳራት ዝመሓደር ዝነበረ ማለት እዩ። ብቄሳር ዝመሓደር ነበረ። ሕጂ ከምታ ዝበልኩም ኣብ ውሽጢ 2 ዓመት ከ ኣርባዕተ መይቶም ማለት እዩ። ብኸምኡ እዩ ኣብቲ ወንጌል ማቴዎስ 24 ጥቕሲ 7 ከምዚ ህዝቢ ናብ ህዝቢ መንግስቲ እውን ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፈራን ምንቅጥቃጥ ምድርን ክኸውን እዩ ዝብል። ሕጂ ብዙሕ ብርቱዕ ኣጋጢሙ ማለት እዩ። ክሳብ እታ የሩሳሌም ትዓኑ ከምቲ ጎይታ ዝበላ እምኒ ርእሲ እምኒ ክትተርፍና ዝበላ ክሳብ እታ እሱ ከምኡ ኢሉ ክሳብ እታ ትኸውን ክሳብ እታ ትፍጸም እዚ ኩሉ የጋጥም ማለት እዩ። ጥሜትን ፌራን ውግእን ወረ ውግእን። ስለዚ እቲ ውግእን ወረ ውግእን ዝኾነሉ ዘሎ ከዓ ናዕቢ ምቅዋም ነቲ መግዛእቲ ወይ ድማ ንግዝኣት ናይ ጥልያን ናይ ሮማ ዝነበረ ማለት እዩ። ካልእ ከዓ እንታይ ይብል? እዚ እቲ ውግእን ወረ ውግእን እዩ። ካልእ ከዓ እንታይ ነይሩ? ጥሜትን ፌራን ምሽ ኢሉ። ንኣብነት ኣብ መፅሓፍ ግብሪ ሃዋርያት እንድሕር ርኢና ጀሚሩ ክንሪኦ ንኽእል ኢና እቲ ጥሜት ከም ጀመረ። ኣብቲ ወለዶ እቲ ጥሜት ከም ጀመረ፣ ጥሜትን ፌራን። እዚ ከዓ ቅድሚ ምዕናው የሩሳሌም ዝኸውን ዘሎ። እቲ ኣብ መወዳእታ እኳ ትኾን፣ እታ ምዕናው የሩሳሌም ሲ መወዳእታ እያ። ቅድሚ ምዕናዋ ግን እዚ በብሓደ ቀደም ተኸተለ ከጋጥም ኢልዎም ማለት እዩ። ስለዚ ጥሜት ከም ዘጋጠመ ኣብ መፅሓፍ ግብሪ ሃዋርያት ክንሪኦ ንኽእል። ንኣብነት ግብሪ ሃዋርያት 11 እንድሕር ርኢና ካብ ጥቕሲ 27 ክሳብ 29 ንርኣዮ። በታ ቅነ እቲኣ ነቢያት ካብ የሩሳሌም ናብ ኣንጾኪያ ወረዱ። ወረዱ። ሓደ ካብኣቶም ከዓ ኣጋፖ ዝስሙ ተንሲኡ ኣብ ኩሉ ዓለም ብርቱዕ ጥሜት ክኸውን። ሕጂ ኣብ ኩሉ ዓለም ኩሉ ከሎ ኣብቲ ዓለም ዝብሎ ዘሎ፣ ኣብቲ ዓለም ዝበሃል ዘሎ እምበኣር እቲ ግዝኣት ናይ ሮማ ዝነበረ ማለት እዩ። ስለዚ እዚ ኩሉ ዓለም እዩ፣ እሱ እዩ ዓለም ዝብሎ ዘሎ። ሕጂ ሓደ ካብኣቶም ከዓ ኣጋፖ ዝስሙ ተንሲኡ ኣብ ኩሉ ዓለም ብርቱዕ ጥሜት ከም ዝኸውን ብመንፈስ ተዛረበ። እዚ ብዘመን ቄሳር ክላውዲዮስ ኮነ። እዚ ብዘመን ቄሳር ክላውዲዮስ ኣብቲ እዋን እቲ ዝነበረ ማለት እዩ። እቶም ደቀ መዛሙርቲ ነፍሲ ወከፍ ከከም ዓቕሙ ነቶም ኣብ ይሁዳ ዘለዉ ኣሕዋት ረድኤት ክሰዱሎም መደቡ። ስለዚ ዝያዳ ተጠቂዖም ዝነበሩ ሽዑ ኣብቲ እዋን እቲ ኣብ መን ይሁዳ ስለ ዝነበሩ ከምዚ ኣሎ ተባሂሉ ችግር ነቢ ይነግር ኣሎ፣ ከምዚ ክኸውን ይብል ኣሎ። ስለዚ እዚኦም ከዓ ክሕግዙ ጀሚሮም ማለት እዩ። ንዕኦም ሰዲዶም ክሰዱሎም መደቡ ብለና ኣሎ። ስለዚ ከምቲ ጎይታ ዝበሎ እቲ ጥሜት ጀሚሩን ሓያልን እውን ነይሩ ማለት እዩ። ኣብቲ ወለዶ ከዓ ኣርኪቡ ማዕረት ማለት ክሳብ እታ ኣብ ቆሮንቶስ ዘላ ማሕበር ከይተረፈት እውን ኣብ ምሕጋዝ ክሳተፍ ጀሚራ ማለት እዩ። ንዓለም ሙሉእ ዝፅር ነበረ ግዝኣት ማለት እዩ። ስለዚ እዚ ከዓ እታ ምልእቲ ግዝኣት ሮማ ተፀልያ ማለት እዩ። ቀዳማይ ቆሮንቶስ 16 እውን ብዛዕባ ጥሜት ዝዛረብ ዘሎ ሕጂ ቀዳማይ ቆሮንቶስ 16 እውን ከምዚ ይብለና። ካብ ጥቕሲ 1 ክሳብ 5 ክንብቦ ከምዚ ይብል። እዚ ቸክ ግበሮ፣ ምክንያቱ እዚ ዝብሎ ዘለኹ፣ ክሮስ ቸክ ግበሮ፣ ደጊምኩም ርእይዎ፣ ኣነፃፅርዎ፣ ጸልዩ፣ ኣንብብዎ፣ መርምርዎ፣ ነቲ ሓቂ ይሕዝዎ። ምክንያቱ እዚ ነገርኩም ዘለኹ ጥቕስታት ክደግምዎ ትኽእሉ፣ ጸልዩ፣ እግዚኣብሔር ክገልጸልኩም እዩ። ቀዳማይ ቆሮንቶስ 16 ካብ ጥቕሲ 1 ክሳብ 5 ከምዚ ይብል። ብዛዕባ እቲ ነቶም ቅዱሳን ክኸውን ዝዋጻእ ገንዘብ ግና ከምቲ ንማሕበር ገላትያ ዝሰራዕክዎ ንስኻትኩም እውን ከምኡ ግበሩ። ኣነ ምስ መጻእኩ ምውጻእ ገንዘብ ሽዑ ምእንቲ ኸይከውን ኣብ ሰሰሙን በታ ቀዳሚት መዓልቲ ነፍሲ ወከፍ ከከም ዓቕሙ ኣዋህሊሉ ምስኡ የቐምጥ። ኣነ ምስ መጻእኩ ድማ እቲ ህያብ ልግስኩም ናብ ኢየሩሳሌም። ስለዚ ናብ መን? ኣንቶ ይሁዳ፣ ሕጂ ኸ ናብ ኢየሩሳሌም። ናብ ኢየሩሳሌም ምእንቲ ኸብጽሕ ነቶም ግቡኣት ኮይኖም እንተረኣዩኹም ሰባት ደብዳቤ ኣትሒዘ ክሰዶም እየ። ኣነ እውን ክኸይድ ዘድሊ እንተኾነ ምስኣይ ይኸዱ። ብመቄዶንያ ክሓልፍ እየ፣ ብመቄዶንያ ምስ ሓለፍኩ ናባኻትኩም ክመጽእ እየ። ስለዚ ንርኢ ኣለና ሕጂ ቆሮንቶስ እውን ከም ተዋጽእ ዘላ ንግረና። ኣብ ሮሜ ኸኣ ዘላ እንታይ ከም ዝግበር? ሽዑ፣ ሮሜ 15 ካብ ጥቕሲ 25 ክሳብ 28 ከምዚ ይነግረና። ሕጂ ግና መቄዶንያ ኣካይያ ነቶም ኣብ ኢየሩሳሌም ዘለዉ ናይ ቅዱሳን ድኻታት ገንዘብ ከዋጽኡ ፈትዮም ስለ ዘለዉ ነቶም ቅዱሳን እናገልገልኩ ናብ ኢየሩሳሌም እኸይድ ኣለኹ። ሰሚሮምዎ እዮም እሞ ሰብ ኢዶም እውን እዮም። ካብቲ መንፈሳዊ ርካቦም ነቶም ኣሕዛብ ካብ ተማቐሉስ ንሳቶም ድማ በቲ ንስግኦም ዘድሊ ከገልግልዎ ዝግባእ እዩ። እምበኣርሲ እዚ ምስ ወዳእኩ እዚ ፍረ እዚ እውን ምስ ሓተም ኩሉ ብኣኻትኩም ኣቢለ ንስጳንያ ክኸይድ እየ። ሳዕቤን ናይ፣ ስለዚ እዚ ክርዳእና ክእል ኣሎ። እንታይ እየ ዝብል ዘለኹ ኣነ? እቲ ጥሜት ሲ ነቲ ግዝኣት ናይ ሮማ ኩሉ ከም ዝጸለዎ እቲ ጎይታ ዝበሎ ኸኣ ጥሜት ክመጽእ ምዃኑ ይነግር፣ ነጊር ጥሜትን ፌራን። ስለዚ ከም ዝጀመረ ኣብ ግብሪ ሃዋርያት እውን ተጻሒፉ ከም ዘሎ ንሪኦ ማለት እዩ። ነዚ ኩነታት ንምሕላፍ ከዓ እታ ማሕበር ኣምላኽ ንሓድሕዳ ከም ዝደጋገፍ ነበረት፣ ከም ዘዋፅኡ ነበሩ፣ ነታ ኣዝያ ተጠቂዓ ዘላ ምሕጋዝ ከም ዝጀመሩ፣ ኩሎም እቶም ኣህዛብ እውን ከይተረፈ ከም ዝሓበርዎም፣ እቶም ድሕረ ባይቶም ኣህዛብ ነበሩ ግን ናብ ጎይታ ዝመፁ። ስለዚ ነቶም ኣሕዋቶም ብጎይታ ዝኾኑ ኣብ ኢየሩሳሌም ኣብ ይሁዳን ዘለዉ ዝያዳ ተጠቂዖም ስለ ዝነበሩ ንዕኦም ይልእኽሎም ነይሮም ማለት። ክብሪ ንኣምላኽ ይኹን፣ የሱስ ጎይታ እዩ። ክርድኣና ክእል። ስለዚ ነቲ ወለዶ ክብሎም ከሎ ኣብቲ፣ ስለዚ ኣብቲ እዋንቲ ንኩሎም ኣሎ። እታ ማሕበር ኣምላኽ ከዓ ዝያዳ ንሳ ሕጂ ፍቅሪ ኣምላኽ ስለ ዘለዋ ንሓድሕዳ ትደጋገፍ ነይራ እምበር እቲ ጥሜት ንኩሉ እዩ ነይሩ ማለት። ንስኻ ሕጂ ማሕበር ኣምላኽ ኮይኖም ግን ጥሜት ንዕኦም ኣይጸለዎምን ዝበሃል ጌጋ እዩ። ጥሜት ስለ ዝጸለዎም ግን ጥሜት ጸሊዎም ኣእዳዎም ኣጣሚሮም ኣይረኣዩን ኣሕዋቶም ክሳቐዩ እንከለዉ፣ ጠሚዮም ክርእይዎም እንከለዉ ካብ ዘለዎም የካፍልዎም ነይሮም። ክብሪ ንኣምላኽ ይኹን። ስለዚ እቲ ከተኩሮ ዘለኹ ጥራይ ከነተኩረሉ ዘለኹ እቲ ዝበሎ ትንቢት ጎይታ ከም ዝፍጽም ውግእን ወረ ውግእን ርኢናዮ። ሕጂ ከዓ ናይ ጥሜት ርኢና ማለት። ኩሉ ግዜ እንታይ ኣሎ? ጥሜት ኩሉ ግዜ ሳዕቤን ናይ ውግእ። ውግእ ብፍላይ እንድሕር ኣጋጢሙ ኩሉ ግዜ ድሕሪ ዝኽተል ጥሜት እዩ። ምክንያቱ ሰብ ኣይክሰርሕን እዩ፣ እቲ ዘሎ ኩሉ ክባኸን እዩ፣ ብዙሕ ነገራት ክዓኒ እዩ። ስለዚ ሕርሻ የለን፣ ዝሓርስ የለን፣ ገለ ዝገብር የለን፣ ዝነግድ የለን ኩሉ። ስለዚ ድሕሪ ሰብ ዝበልዖ ዝሰትዮ ይስእን ማለት እዩ። በዚ ኸዓ ጎይታ ድሕሪ ናይ ውግእን ወረ ውግእን ነበረ ጥሜት ፌራን፣ እቲ ጥሜትን ፌራን ዝበሉ። መጀመርያ ውግእን ወረ ውግእን ጥሜት ድሓር ኢሉ። ስለዚ እቲ ውግእን ወረ ውግእን ዝበልናዮ ናዕቢ ነይሩ፣ ህውከት ነይሩ፣ ዕግርግር ነይሩ፣ ኣብ ብሪጣንያ ከይተረፈ ውግእ ነይሩ ኢልና። እቶም ሮማውያን ከዓ ነቲ ንዖም ተቃውሞ ዝትስእ ነበረ ብሓይሊ ብጎነፅ የጥፍእዎ ነይሮም ማለት እዩ። ሰባት የህልቑ፣ ይቐትሉ ነይሮም ማለት እዩ። ስለዚ ኣብዚ ከምዚ ከጋጥም ከሎ ጥሜታት ከዓ ንመን ዝያዳ ንኩሉ መብል ነይሩ፣ ስድራ ቤታት ሙሉኦም ብጥሜት ይሃልኩ ነይሮም ማለት እዩ። እዋን ሕጂ ድሕሪና ኩሉ ግዜ ድሕሪ ውግእ መጀመርታ ብጥሜት ግዳያት ዝኾኑ ቆልዑ እዮም። ህፃውንቲ ቆልዑ ስድራ ቤታት እዮም ማለት እዩ። መንእሰያት ከዓ ዝረኽብዎ ዝደልይዎ ማለት ዝብላዕ ዝተደልዮም ቀባሕባሕ እዮም ዝብሉ፣ ናብትን ናብትን ይፍትሹ ግን የለን። ስለዚ ኣብ ጎደናታት ኣብ ጥዋንቲ ከምኡ እዩ ዝብል ታሪክ ኣሎ። ኣብ ጎደናታት ተጠቂዖም ብዓፀቦ ማለት እዩ ቀባሕባሕ ነይሮም እኸሉ ዝረኽብዎ ከዓ ኣይነበሩ። እቶም ኣረጋውቲ ከዓ ሙማት ጥራይ ነይሩ ማለት እዩ። ሬሳ ኣረጋውቲ መሊኡ ነይሩ ማለት ኩሉ ጎደናታት ማለት እዩ። እዚ ጋጢሙ ከሎ ግን መብዛሕትኡ ግዜ ድሕሪ ውግእ ጥሜት ስለ ዘሎ ስደት የጋጥም። ከይስደዱ ከዓ ዕፅዋ ኣለዎም። ብኸበባ እያ ክትክበብ እያ ኢልዋ ጎይታ ተኸቢቦም ከዓ ሽዑ ኣብ ክቢ ኣትዮም እዮም፣ ተኸቢቦም ነይሮም ማለት እዩ። ዝኸፍአ ድሕሪ ውግእ ጥሜት፣ ድሕሪ ጥሜት ከዓ ኣብ ክቢ እንድሕር ኣትያ ኣለያ እታ ከተማ ወይ እታ ሃገር ንበሎ፣ እቲ ሰብ መህደሚ የብሉን። ዝዕንግለሉ ምኽንያት ማሲ ሚንስ ኣይክረክብን እዩ። ኣበይ ከይዱ እዩ እሞ? እንድሕር ኣብዚ ጥሜት ኣልዩ፣ ዝብላዕ ዝሰቲ ኣብ ጎረቤት እንድሕር ኣልዩ ግን ናብቲ ናይ ጎረቤት ንኸይከይድ ከዓ እንድሕር ተኸልኪሉ ሞት ይኸውን ማለት ጥፍኣት ይኸውን፣ መፍትሒ ዘየለ ይኸውን። ስለዚ ጎይታ ከዓ ብኸምኡ እዩ ክኸብኹ እዮም ዝበለ፣ ተኸቢባ ዝበለ ንየሩሳሌም ማለት እዩ። ሕጂ ኣብዚ ከምዚ ጥሜት ምስ ኣጋጠሞም ክወፁ ደልዮም እቶም ዝኽእሉ ክወፁ እውን ንኸይወፁ ከዓ ኣብ ከበባ እዮም ነይሮም፣ ፀላኢ ከቢብዎም ነይሩ። ከመይ ገይሮም? ስለዚ ዕፅዋን ከበባን ናይ የሩሳሌም ብፀላኢ ነይሩ ከዓ ነቶም ህዝቢ ናብ ካልእ ወፂኦም ማለት እዩ። ቁሩብ መግቢ ከየናድዩ ተኸልኪሎም ነይሮም ማለት እዩ። እቶም ደቀ መዛሙርቲ የሱስ ከዓ እቲ ምልክት ናይ ኦም በለስ። ስለዚ እቶም ደቀ መዛሙርቲ ናይ የሱስ ግን እቲ ምልክት ናይ ኦም በለስ ዝነገሮም ኣይረስዕዎን ዘለዉ። እዚ ከምዚ ናይ ኦም በለስ ትሪኡ እንከለኹም ምልክት ከምዚ ክትከውን ከላ ፍለጡ ኢሎም ሽዑ። ነዚ ዝመጾም ዝነበረ ጸብጻባት ከ ናይ ጥሜት ከኣ ይሰምዑ ነይሮም። ምኽንያቱ ኣብ የሩሳሌም ዘላ ከምዚ ጋጢኦም ኣሎ፣ ኣብ ይሁዳ ዘሎ ከምዚ፣ ኣብ ከምዚ ከምዚ ክሰምዑ እንከለዉ የዋህልሉ፣ እቲ ዝበሎም ከኣ ይዝከሮም ኣሎ ማለት እዩ። ስለዚ ንመን ከም ምዃኑ ክንፈልጥ ከ፣ ነየኖት ወለዶ ተዛሪብዎም እንታይ የጋጥም ነይሩ? እዚ ፍርዲ ምዃኑ ንየሩሳሌም፣ ፍርዲ ከም ምዃኑ ንኣይሁድ፣ እዚኦም ከኣ ኣብኡ ስለ ዘለዉ ይጸልዎም እቲ ጥሜትን ገለን፣ ግን ንሶም ከመይ ገይሮም ከም ዝሃድሙ ነጊርዎም ከም ነበረ ርኢና። ናበይ ገጾም ክኸዱ ከም ዘለዎም፣ እዚ ምልክታት እዚ ከኣ ንሶም ስለ ዝጽብጽብዎ ርእይዎ ይዝክሩ ስለ ዝነበሩ፣ የዋህሉ ስለ ዝነበሩ፣ ኣገባብ ኣወጻጽኣ ነገሮም። ነቲ ዝበሎም ከኣ ስለ ዝኣምንዎ ንሶም ክወጹ እዮም። ግን ክሳብ ምውጽኦም ዝኣክል ግን ከምዚ ጽልዋ ከም ዝነበሮም። ካልእ ምንቅጥቃጥ ምድሪ ከኣ ክርኢ ሕጂ። እንታይ እዩ? ጎይታ ብዙሕ ቦታ ምንቅጥቃጥ ምድሪ ይኸውን እምበር፣ ማራ ከምኡ ተረኣየ ምንቅጥቃጥ ምድሪ ቅድሚ ሕጂ ከምኡ ተራእዩ ይፈልጥን እዩ፣ ምንቅጥቃጥ ምድሪ ዘጋጥም ኣይኮነን ኢሉ። ምንቅጥቃጥ ምድሪ ግን ኣብ ኩሉ ቦታ ከም ዝኸውን ጥራይ ነጊሩ። እዚ ኸዓ ቅድሚ ዝበሉ ቅድሚ ዝበሎም መዓስ ክኸውን እዩ እዚ ዝበልዎ፣ እቲ እምኒ ርእሲ እምኒ ክተርፍን እዩ ምስ በሎም፣ መዓስ ክኸውን እዩ ክብልዎ እንከለዉ፣ ክሳብ ንዕኡ ዝፍጸም እዝን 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 ከጋጥም እዩ ኢሉ። ሕጂ ብኸምኡ እቲ ፍጻሜታት በብሓደ ዝዝርዝሮ ዘለኹ ኣነ። ኣብ ብዙሕ ቦታታት ምንቅጥቃጥ ምድሪ ከም ዝኸውን ኢሉ እምበር፣ ሓያል ወይ ገለ ዓይነት ክኸውን እዩ በለ። ምስ እዚ ዘለናዮ ኸዓ ዘነጻጽር ሓደ እውን ምኽንያት የብሉን፣ ዘተኣስር የብሉን። ስለዚ እዚ ኸዓ እቲ ቅድሚ ምዕናው ናይ የሩሳሌም ከጋጥም ስለ ዘለዎ ጥራይ እዩ ዘመልክት። ነዚ ክርእዩ እንከለዉ እቲ ጉዳይ ይቐርብ ከም ዘሎ ክፈልጡ ንሶም ማለት እዩ። ሽዑ ምምህዳም ናቶም ንምህዳም ክዳለዉ ማለት እዩ፣ ንምውጻእ ክዳለዉ ካብታ ከተማ። ምኽንያቱ እንታይ ኢሉ ኣብ ሉቃስ 21 ጥቕሲ 11 ከምዚ፣ ኣብ በቦትኡ ድማ ጥሜትን ፌራን ኣብ በቦትኡ ንርኣ፣ ጥሜትን ፌራን፣ ንኣብነት ጠቒሰ ነይረ፣ ይሁዳ፣ የሩሳሌም፣ ካልኦት እውን ክህልዎ እዮም። ኣብ በቦትኡ ጥሜትን ፌራን ምንቅጥቃጥ ምድርን ክኸውን እዩ። ስለዚ ምንቅጥቃጥ ምድሪ ኣብትን፣ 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 ኣብትን ክኸውን እዩ ማለት እዩ። ክኸውን እዩ። ካብ ሰማይ እውን መፍርህን ዓብን ትእምርቲ ክኸውን እዩ። ስለዚ ካብ ሰማይ ከዓ መፍርህን ዓቢ ትእምርትን ክትርእዩ ኢኹም ማለት እዩ። ክኸውን እዩ። ንኣብነት እስከ እቲ ምንቅጥቃጥ መሬት ንኣብነት ሕጂ ራእዮ። ንኣብነት ካብ መስቀል ጎይታ ጀሚርና ክንሪኦም ከለና፣ ኣብ መስቀል ጎይታ ዘጋጠመ ምንቅጥቃጥ መሬት ኣሎ። ወንጌል ማቴዎስ 27 ጥቕሲ 54 ከምዚ ይብለና፣ እቲ ሓለቓ ሚእትን እቶም ንምሕላው የሱስ ምስኡ ዝነበሩ ኸዓ ምንቅጥቃጥ ምድሪ እቲ ዝኾነ ነገር ምስ ረኣዩ፣ ምንቅጥቃጥ ምድርን እቲ ዝኾነ ነገር ምስኡ ምስ ረኣዩ፣ እዚ ብሓቂ ወዲ ኣምላኽ ነይሩ ኢሎም ኣዝዮም ፈርሁ። ስለዚ እንታይ ኣጋጢሙ? እቲ ምንቅጥቃጥ ምድሪ ዝኾነ ነገር ምስ ረኣዩ፣ ምንቅጥቃጥ ምድርን ዝኾነ ነገር። ስለዚ ምንቅጥቃጥ ምድሪ ከም ዘጋጠመ ንርኢ ማለት እዩ። ካልእ ኣጋጣሚ ኸዓ ኣብ ትንሳኤ ጎይታ ዘጋጠመ፣ ኣብ ስቕለቱ ኢልና ኣብ ትንሳኤ ጎይታ ዘጋጠመ ኸዓ ወንጌል ማቴዎስ 28 ጥቕሲ 2፣ እንሆ ዓቢ ምንቅጥቃጥ ምድሪ ኾነ፣ መልኣኽ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ኸዓ ተቐመጠ። ስለዚ ንሕና ወይ ኢየሱስ ትንስኣሉ ምንቅጥቃጥ ምድሪ ኸዓ ኣጋጠመ። እንታይ ይብለና ኣሎ? ዓቢ ምንቅጥቃጥ ምድሪ ኣጋጠመ ይብለና ኣሎ። ካልእ ካብ መጽሓፍ ግብረ ሃዋርያ ዘጋጠመ ኣሎ። ግብረ ሃዋርያት 16 ጥቕሲ 26 ከምዚ ይብለና፣ ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንቅጥቃጥ ምድሪ ኾነ። ብርቱዕ ምንቅጥቃጥ ምድሪ ኾነ። ስለዚ ምንቅጥቃጥ ምድሪ ኮይኑ ማለት እዩ። ብኡ ኸዓ ኩሉ እቲ መዓጹ ተኸፍተ፣ ናይ ኩላቶም መቓውሕ እውን ተፈትሐ። ስለዚ ኣበይ ኣብትን ኣብትን ይኸውን ኣሎ ማለት እዩ። እዚ ምልክታት እዚ ክንፈልጦ ዘለና እምበኣር ፍርዲ ንየሩሳሌም እዩ። ፍርዲ ንየሩሳሌም ንሱ እዩ ኸዓ እቲ ምምጻእ ናይ ጎይታ ንፍርዲ ዝብሎ ዘሎ። ንፍርዲ ንመን? ነዛ ከተማ እዚኣ። ንፍርዲ ንመን? ነዚ ሲስተም ናይ ኣይሁድ ዝነበረ ኣካይዳ ጉዕዞ ኩሉ እቲ ናይ ብሉይ ኪዳን ክፍጸም ኢልዎም። ግን ንሶም ካብኡ ክወፁ፣ ካብቲ ኪዳን እቲ ናብቲ ሓድሽ ኪዳን ክኣትዉ፣ ብኡ ክኣምኑ፣ ክሰጋገሩ ደልይዎም፣ እዚ ነገር እውን ንኸይጋጥሞም ነጊርዎም። እዚ ዝመጽእ ዘሎ ኣብኦም ጥፍኣት እሶም ከምልጡ ከም ዝኽእሉ፣ ብናቱ መሪሕነት፣ ብናቱ መንገዲ ከመይ ገይሮም ከም ዘምልጡ፣ ኣካይዶም እንድሕር ተቐይሩ እውን እዚ ነገር ከጋጥሞም ከም ዘይክእል ርጉጽ እዩ ነይሩ። እቲኦም እውን እዚ እሶም ሕጂ እቲ ምስ ጸላኢ ዝገብርዎ ነበሩ ትህልላኽ ምገበሩ ነይሮም፣ ሰላማውያን ምኾኑ ነይሮም። ጸላኢ እውን ንዕኦም ብኸምኡ ከጥፍኡ ኣይመጥፍኦምን ነይሩ። ካልእ ነገር ሓድሽ ነገር ምተፈጥረ ነይሩ። እሶም ኣይደለዩን። እምበኣር ኣይደለኹምን፣ እቲ ዝስዕበኩም እምበኣር ከምዚ እዩ። እቲኦም ከኣ፣ እቶም ደቀ መዛሙርቱ ከኣ ኣሚኖም ስለ ዝነበሩ ጎይታ፣ እቲ መልእኽቱ ከኣ ኩሉ ዘዋህለልዎ፣ ነቲ መልእኽቱ ከኣ ጸባበይዎን ነቒሖም ስለ ዝነበሩ፣ እዚ ነገር እዚ ክፍጸም ከሎ የስተውዕሉ ነይሮም ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ፍርዲ እዩ ነይሩ። ካልእ ኣብ ሰማይ ዓቢ ትእምርቲ ኢልዎም። ኣብ ወንጌል ማቴዎስ ሰፊሩ፣ እዚ ጽሑፍ እዚ ሰፊሩ ንረኽቦ ኣለና። ብዛዕባ እምበሎ ክዛረብ ከሎ ሲ ዓቢ ትእምርቲ ኣብ ሰማይ ከም ዝኸውን ኣይነግርን። ኣብ ሉቃስ ግን ይነግር። ስለዚ እቲ ዋላ እኳ ልክዕ እቲ ናይ ጥሜትን ፈራን ውግእን ወረ ውግእን ኢሉ እንከሎ፣ እቲ ዓቢ ትእምርቲ ግን ኣበይ ተጠቒሱ ዘሎ? ኣብ ሉቃስ 21 ንርኣዮ። ሉቃስ 21 ከምዚ ይብል፣ ጥቕሲ 11፣ ኣብ በቦትኡ ድማ ጥሜትን ፌራን ዓቢ ምንቅጥቃጥ ምድርን ክኸውን እዩ፣ ካብ ሰማይ መፍርህን ዓቢ ትእምርትን ክኸውን እዩ። ስለዚ እቲ ትእምርቲ ኮኾብ ይመጽእ ይረአ ማለት እዩ። እቲ ዓቢ ትእምርቲ፣ እዚ ኮሜት ዓይነት ማለት እዩ፣ ኮሜት ይበሃል። እቲ ምርኣይ ናይ ትእምርቲ እምበኣር ምርኣይ ናይቲ ኮኸብ እንድዩ። ኣበይ ከዓ? ኣብ ሰማይ ይብለና ኣሎ። እሱ እንታይ ንምንታይ ኸ ምልክት እዩ ነይሩ? ናይ ምንታይ? ናይ መጠንቀቕታ እዩ። እሱ ከዓ እንታይ ንዝመፅእ ዘሎ ጥፍኣት ከም ዝመፅእ ምዃኑ ምልክት እዩ ማለት እዩ። ብኸምኡ እዮም ዝርድእዎ ነይሮም ቀደም። ብኸምኡ እዮም ወይ ከዓ ምቅያር ናይ ዘሎ ፖለቲካዊ ሃዋህው ማለት እዩ። ናይ ነገስታት ምቅያር ገለ ናይ ምዃን ብዙሕ ነገራት ዕግርግር ይመፅእ ማለት እዩ። ስለዚ ምቅያራት ናይቲ ዘሎ ፖለቲካዊ መሳርዕ ወይ ስትራክቸር ማለት እዩ። መብዝሕትኡ ግዜ ከምኡ እዮም ዝቆፅርዎ ነይሮም እሶም ማለት እዩ። እሶም ክርድእዎም ከሎ፣ ነቲ ትምህርቲ ክርእዩ ከሎ፣ ኮኸብ ክርእዩ ከሎ ከምኡ ዘነፀረ ምዃኑ ይፈልጥዎ ነይሮም ማለት እዩ። ስለዚ ክልተ ነገር ይርእዩ ነይሮም ማለት እዩ። ሓደ ጥፍኣት ይመፅእ ከም ዘሎ፣ ካልኣይ ከዓ ፖለቲካዊ ለውጢ ዝኾነ ኣብቲ ናይ ንግስነት ዝኾነ ምቅያራት ምግልባጣት ከም ዝመፅእ ርሑቕ ከም ዘይኮነ ይፈልጡ ማለት እዩ። ንኣብነት ኣብ መበል 44 ማለት እዩ ቅድሚ ልደት ክርስቶስ ኮኸብ ተራእዩ ነይሩ ማለት እዩ ይበሃል ኣሎ ፅሑፋት። ኣብቲ ዓመት ቅንፀላ ናይ ሓደ ቄሳር ዩልዩስ ኣጋጢሙ። ስለዚ ትብልካ ኣይኮነን እቲ ጎይታ ዝብሎ ዘሎ ልክዕ ብንፁር እዩ ዝነግር ዘሎ። እዚ ነገር ዝፈልጥዎ እዮም ከምኡ ክብል ከሎ ቅድሚኡ ከምኡ ዝተዘጋጠመ ነበረ። ስለዚ ኣብ 44 ቅድሚ ልደት ክርስቶስ ከምኡ ምስ ረኣየ ኮኸብ ማለት እዩ ቅንፀላ እንተጋጢሙ። ስለዚ ከምዚ ዕልዋ ከምዚ ምቕያር ናይ መንግስቲ መፅእ ማለት እዩ። ድሕሪኡ ከዓ ኣብ ጥቓ ሓድሽ ኪዳን ማለት እዩ፣ ኣብ ሓድሽ ኢራ ማለት እዩ፣ መበል 11 ክፍለ ዘመን ቅድሚ ልደተ ክርስቶስ እውን፣ ኣብ 11 ክፍለ ዘመን 11 ዓመት ቅድሚ ልደተ ክርስቶስ ማለት እዩ፣ ከምኡ ተራእዩ። ሽዑ እቲ ዘስዓበ ከዓ ሞት ናይ ማርኩስ ኣግሪፓ ዝተባህለ በዓል ስልጣን ሽዑ ማለት እዩ፣ በዓል ዓቢ ስልጣን ማለት እዩ። ስለዚ ንርኣዮ እዚ መጠንቀቕታ እዩ ዝኸውን ዘሎ። ዘጋጥም ዘሎ ከዓ ሞት ጥፍኣት ዝኸውን ዘሎ። ስለ ሓንቲ ግን ኣላ፣ እታ ተራእየት ኮኸብ ግን ካልእ ትርጉም ዘለዋ። ንኣብነት እታ መርኣይ ናይ ኮኸብ ኣብ ምብራቕ ነይራ ሓንቲ። ሕጂ እታ መርኣይ ናይ ኮኸብ ኣብ ምብራቕ ንሱ ከዓ ናይ ጎይታ ዘመልክት እዩ። ነቶም ሰብ ጥበብ ንሓጎስ ወይ ንደስታ እያ ነይራ ማለት እዩ። እታ መርኣይ ኮኸብ ኣብ ምብራቕ ንንጉስ ሄሮድስ ኣብቲ እዋን እቲ ግን ንሱ ኮኸብ ንዕኡ ምርኣይ ከም ሕማቕ ፋል ንዕኡ። ምኽንያቱ ፖለቲካዊ ውድድር ክፈርህ እዩ ማለት እዩ። ገለ ነገር ከጋጥመኒ ወይ ገለ ነገር ገብሩ እዮም ርእሰይ እዩ ዝብል ማለት እዩ። ክንርድኦም እዚ ኮንቴክስት ኣብቲ ዝነበረ ሕብረተሰብ ብከምዚ ክንርድኦም ንክእል ኣለና። እዚ ተረዲእና እንታይ ይብል ኣሎ ክንፈልጦ ይንክእል ማለት እዩ። ስለዚ ንሄሮድስ ስግኣት እዩ ነይሩ ማለት እዩ። ጠፋእኩ እዩ ነይሩ ማለት እዩ። ነቶም ሰብ ጥበብ ግን ነቲ ኮኸብ ኣብ ምብራቕ ተራእየ ንዕኦም ንሓጎሶም እዩ ነይሩ። ተደሲቶም ንዕኦም ስራእይዎ። እስከ ንርኣዮ ወንጌል ማቴዎስ 2 ካብ ጥቕሲ 1 ጀሚረ ክሳብ 12 ከንብልኩም እየ። እንታይ ይብል? ወንጌል ማቴዎስ ምዕራፍ 2 ካብ ጥቕሲ 1 ክሳብ 12። የሱስ ብዘመን ንጉስ ሄሮድስ፣ ስለቲ እዋን እቲ ነበረ ንጉስ መን እዩ? ሄሮድስ። ኣብ ቤተልሔም ናይ ይሁዳ ምስ ተወልደ፣ እንሆ ሰብ ጥበብ እቲ ተወልደ ንጉስ ኣይሁድ ኣበይ ኣሎ? ኮኸብ ኣብ ምብራቕ ርኢና እሞ ክንሰግደሉ መጺእና እናበሉ ካብ ምብራቕ ናብ ኢየሩሳሌም መጹ። ስለዚ ክሰግዱ መጺኦም እዚኦም። ተሓጒሶም ደስ ኢልዎም ከምልኽዎ መጺኦም። ንጉስ ሄሮድስ ሰሚዑ ሰንበደ። ርኢኹም ሕጂ እታ ኮኸብ ዝበልነኩም እቲ ምልክት፣ እቲ ትእምርቲ ፖለቲካዊ ቅልውላው ክመጽእ እዩ። መንግስተይ፣ እታ ንግስነተይ ክጠፍኣኒ እያ። ብገለ ምኽንያት ገለ ክጋጥመኒ ወይ ኣነ ክመውት ወይ ክቐትሉኒ እዮም ከምዚ። ስለዚ ነፍሱ ክከላኸል፣ ገለ ነታ ንግስነቱ ክሕሉ፣ ገለ ነገር ክገብር ማለት እዩ። ንጉስ ሄሮድስ ሰሚዑ ሰንበደ፣ ኩላ ኢየሩሳሌም እውን ምስኡ። እሶም እውን ሰሚዶም፣ ምኽንያቱ ጥፍኣት ምዃኑ ፈልጡ እዮም፣ ገለ ከም ዘሎ ፈልጡ እዮም። ንሱ ድማ ንኹሎም ሊቃውንቲ ካህናትን ጸሓፍትን ህዝብን ኣኪቡ፣ "ክርስቶስ ኣበይ እዩ ዝውለድ?" ኢሉ ሓተቱ። ብኸምኡ የለኩ፣ እታ መንግስቲ ኣምላኽ ክንብል ከለና እምበኣር፣ ንኻልኦት መንግስታት ከመይ ከም ትገርም ክንርኢ ኣለና። ሓደ፣ ካልኣይ ከኣ ናይ ንግስነት ነገር ምዃኑ፣ ነገስታት ከኣ ከም ዝፈርሁ ዝነበሩ፣ እዚ ናይ ኮኸብ ምልክት ንዖም ዓቢ ስግኣት ከም ምዃኑ ንርኢ። ነቶም ሰብ ጥበብ ግን ንዖም ንሓጎሶም ንደስትኦም ከም ዝኾነ። ስለዚ ንሳቶም ከኣ ኣብቲ ቤተልሔም ምድሪ ይሁዳ ንህዝበይ እስራኤል ዝሕሉ ሹም ካባኺ ክወፅእ እዩ እሞ፣ ካብ ሹማምንቲ ይሁዳ ኮቶ ኣይትንእስን ኢኺ፣ ጽሑፍ እዩ እሞ፣ ኣብ ቤተልሔም ናይ ይሁዳ እዩ በልዎ። ነጊሮም፣ ኣብ ቤተልሔም ናይ ይሁዳ እዩ ክኸውን። ክሕሉ እንድሕር ተባሂሉ ሕጂ ንሱ ሕጂ ኣብዚ ኣሎ። ሕጂ ንሱ ስለ ዘይርድኦ እንታይ ዓይነት ንግስነት እዩ፣ እንታይ ዓይነት ንጉስ እዩ ስለ ዘይፈልጥ ጥራይ እታ ንግስነቱ እዩ ዝፈልጥ። ስለታ ንግስነቱ ከከታተላ ብኸምኡ መንግስቲ ናይዚ ምድሪ እዚ ኩሉ እቲ ምህላዊኦም ዘራግጾ ብሓይሊ፣ ብዓመፅ፣ ብጎነፅ እዩ ማለት እዩ። ፍርሃት ከ ኣለዎም። ክፍንዉ ከ ኣይደልን እዮም ዝተዋህቦም ስልጣን፣ እቲ ዝረኸብዎ ስልጣን። ድሕሪ እዚ ሄሮድስ ንሰብ ጥበብ ብሕቡእ ጸውዖም፣ ካብኣታቶም ድማ ዘመን እቲ ተራእዮም ኮኸብ ኣጸቢቑ ተረድአ። ስለዚ ሕጂ እንታይ ይገብር ማለት እዩ? እዚ እንድሕር ከምዚ ኮይኑ ኣብዚ ግዜ እዚ ከምዚ ከጋጥም ስለ ዝኽእል ኣነ ገለ ነገር ክገብር ኣለኒ፣ ገለ ስጉምታት ክወስድ ኣለኒ። ናብ ቤተልሔም ድማ ሰደዶም። ከድኩም ብዛዕባ እቲ ህፃን ኣርጊጽኩም መርምሩ፣ ምስ ረኸብኩምዎ ኣነ ኸዓ መጺአ ክሰግደሉ ኣፍልጡኒ በሎም። ክሰግደሉ ኢሉ ይኮነን፣ ስቐትሎ ኢሉ እዩ ክብሎ ዘሎ። ምክንያቱ ክነግስ እንድዩ። ክነግስ ተኮይኑ ከዓ እዚ ንዓይ እታ መንግስቲ እዩ ዝፈርድ ዘሎ። ምክንያቱ ኩሉ ግዜ ከምዚ ዓይነት ኮኸብ ክርእዩ እንከለዉ፣ ኮኸብ ዝኾነ ትእምርቲ ስለ ዝኾነ ፖለቲካዊ ነውጢ፣ ፖለቲካዊ ለውጢ፣ ንግስነት ምንቅጥቃጥ፣ ምቅያር ስለ ዝኸውን እዚ ነገር እዚ ፈሪሁ እምበኣር ነዚ ዝውለድ ዘሎ ንጉስ ክኸውን ዝኸውን ከጥፍኦ ኣለኒ ገና ከሎ ማለት እዩ። ንሳቶም ከዓ ካብ ንጉስ ሰሚዖም ከዱ። እንሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እቲ ህፃን፣ ኣብ ልዕሊ እታ እቲ ህፃን ዘለዋ ቦታ መጺኡ ደው ክሳዕ ዝብል መርሖም። እቲ ኮኸብ ምስ ረኣይዎ ኣዝዮም ብዙሕ ተሓጎሱ። እቲ ሰንቢዱ እቲ ወረ እዚኦም ከዓ ነቲ ኮኸብ ምስ ረኣዩ ተሓጒሶም ኣለና። ክብሪ ኣምላኽ ኢየሱስ ጎይታ እዩ። ስለዚ ከምዚ እዩ ዘሎ፣ ክልተ መልእኽቲ እዩ ዘለዎ። ገሊኡ ሰንቢዱ፣ ገሊኡ ከዓ ተሓጒሱ። ናብ ቤት ኣትዮም ነቲ ህፃን ምስ ማርያም ኣዲኡ ረኣይዎ። ፍግም ኢሎም ሰገድሉ። ሳጹኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ። ናብ ሄሮድስ ከይምለሱ ብሕልሚ ዝተረኣዮም ድማ ብኻልእ መንገዲ ናብ ሃገሮም ተመልሱ። ስለዚ ዝኾነ ትምህርቲ ኣብ ሰማይ ዝተረኣየ ቅድሚ 70 ዓመተ ምህረት ቅድሚ ናይ ኢየሩሳሌም ምዕናው፣ ቤት መቅደስ ምዕናው፣ ኢየሩሳሌም ምጥፋእ፣ ንሱ ከም ፍጻመ ናይ ሉቃስ 21:11 እዩ ዝኸውን ዘሎ። እቲ ዓቢ ትምህርቲ ዝብሎ ዘሎ። ስለዚ እዚ ዝኸውን ዘሎ እቲ ዓቢ ትምህርቲ እቲ ኮኸብ ዝተረኣየ ዘበለ ነቲ ዓቢ ፍጻመ ቅድሚ ምዃኑ እዩ ኮይኑ ዘሎ ማለት እዩ። ስለዚ ድሓር እዩ ክመጽእ እቲ ፍጻመ ናይ መወዳእታ እቲ ናይ ኢየሩሳሌም ምጥፋእ ማለት እዩ። ቅድሚኡ ግን እዚ ነገራት እዚ ንክኸውን ከም ዘጋጥም ዘሎ ክንፈልጦ ኣለና። እቲ ኮኸብ ዝብሎ ዘሎ እምበኣር ነቲ ቀደም ቅድሚ ኢየሩሳሌም ምዕናዋ ቅድሚ 70 ዓመተ ምህረት ዘሎ እዩ እምበር ድሕሪ ይኮነን። ምክንያቱ ከምኡ ኢልዎም ንሱ ኖ። ከመይ መኣስ እዩ ዝኸውን ኢሎም ነቲ ናይ ኢየሩሳሌም ምዕናው ማለት እዩ። ንርእሲ እምኒ ኣይክተርፍ እንተሎ ሽዑ በብሓደ ገጽሎም። ሓደ ካብ ትእምርቲ ከዓ ትእምርቲ ብሰማይ ዘፍርህ ትእምርቲ ክኸውን ኢሎም። ስለዚ እቲ ትእምርቲ ዘፍርህ ኣብ ሰማይ ዝበሃል ዘሎ ቅድሚ ናታ ምዕናው እዩ ክኸውን ማለት እዩ። ንኣብነት ኣብ 60 ዓመተ ምህረት ኮኸብ ተራእዩ። እዚ ከዓ ግዜያት ናይ ኔሮን እዩ ዝኸውን ዘሎ። ንሱ ድማ ነዚ ምልክት ስለ ዝተረድኦ፣ እሱ እውን ስለ ዝፈልጥ ኣብ መበል 60 ዓመተ ምህረት ማለት ድሕሪ ልደተ ክርስቶስ ፖለቲካዊ ለውጢ ምምጻእ ምዃኑ ይፈልጥ እዩ ማለት እዩ። ኮኸብ እንድሕር ተራእዩ ብኻልእ ክቕየር ኣለዎ ማለት እዩ። ስለዚ እቲ ንጉስ ካልእ ንጉስ ክቕይር፣ ብኻልእ ንጉስ ክቕየር ኣለዎ። ቤናይ ጋር ይቕየር፣ ምቕታል ኣለዎ፣ ገለ ኣለዎ፣ ብዙሕ ነገራት ኣለዎ። ስለዚ ስለ ዝፈርህ ስጉምቲ ከዓ ወሲዱ እዚ ኣብ 60 ዓመተ ምህረት ማለት እዩ። ከምዚ ነገር ምስ ተራእየ እቲ ስጉምቲ ዝወሰደሉ ምክንያቱ ንሱ ነዚ ንኸይጋጥም እንታይ ገብር ኣሎ? ነዚ ክዕንቅጽ ኣለዎ፣ ነዚ ክገትእ ኣለዎ። ነዚ ነገር ዝገጥኦ እንተ ደኣ ኮይኑ ብኣረሜናዊ ጭፍጨፋ ወይ መግፋዕቲ ክገብሮ ማለት እዩ። ኣረሜናዊ ግፍዕታት ኣካይዱ። ንሱ ከዓ እንታይ እዩ ክንፈልጦ ዘለና? ከም ኔሮን ኣዝዩ፣ ኣዝዩ፣ ኣዝዩ ጨካን ርጉም ሓደገኛ ሰብ ነይሩ ማለት እዩ። እዚ ሰብ እዚ እምበኣር ነዲኡ ንኽልተ ንሱ ዝቐተለ፣ ንሱ ኣዲኡ ቀቲሉ፣ ክልተ ንስቲ ከዓ ቀቲሉ ማለት እዩ። ክልተ ንሱ ናቱ። እሱ እዩ ንሮማ ዘቃጸለ ኣብቲ እዋን እቲ። ብዙሕ መንገዲ ዝስመም ሰባት እውን ሰሚሙ ዝቐተሎም ብዙሓት ኣለዉ። ኣሰሚሙ ዝቐተሎም ኣለዉ። ብፍላይ ከዓ ንክርስቲያናት እዚ ሰብ እዚ ናቱ ታሪክ ፍሉይ እዩ። ከም ሃርሃርታ ፋናታት እዩ ተጠቒሙሎም ንሱ። ንሱ በዚ ፓርቲ ናቱ ይገብር፣ ናይ ገለ ናይ ልደቱ ናይ ገለ ከም ድሌት ይገብር። በቲ ለይቲ ሽዑ ነቶም ክርስቲያናት ከም ሃልሃልታ ፋናታት ገይርዎም ማለት እዩ። ፍሌሚን ቶርችስ ገይርዎም ነው ማለት እዩ። ተጠቒሙሎም። ዘስካሕክሕ ኣገባብ እዩ ንክርስቲያናት ዘጥፍ ነይሩ፣ ብዘስካሕክሕ ኣገባብ። እዚ ኩሉ ካብ ምንታይ ነይሩ? ነታ ንግስነቱ ፈሪሁ እዚኦም ዶ ኾኑ? ምክንያቱ ናይ ክርስቲያናት ኣብቲ እዋንቲ ንሶም ንጉስና የሱስ ኢሎም ንጎይታ ዝኽተሉ ዝነበሩ እዮም። ነቲ ምስ መንግስቲ ኣምላኽ ዘይሰማማዕ ዝኾነ ኣዋጃት ዘይቅበሉ ዝነጽጉ ስለ ዝነበሩ እምበር ሰላማውያን እዮም ነይሮም። ንሶም ኣብቲ እዋን እቲ ምስ ኣይሁድ ከኣ ኣይኮኑን ነይሮም። ኣይሁድ ከኣ ምስኡ ዝጠራነፉ ዝነበሩ እዮም። ክርስትያን ምስኦም ምስኡ ዝጽግዑ፣ ክርስትያን ግን ምስቲ ይጽግዑ ብኣምላኽ ዝነብሩ ዝነበሩ ስለነበሩ፣ እዚ ኣምላኽ እዚ ኸኣ ደሓር ደይኮን ዝብለና ሕጂ ንጉስና እዩ፣ መንበሪና ኢሎም ምስኡ ዝኽተሉ፣ ንዑ ዝኽተልዎ ዝነበሩ። ስለዚ እሱ ዓቕሉ ጸቦ ነይሩ ማለት እዩ። ሓደ ካልእ ከኣ ከም ብሓድሽ ከኣ ኣብ 66 ዓመተ ምህረት ኮኸብ ተራእዩ። እሱ እቲ ኔሮን ከሎ ማለት እዩ። ብድሕሪ እዚ ግን ነዊሕ ከይጸንሐ ኔሮን ባዕሉ ነፍሰ ቅትለት ፈጺሙ ማለት እዩ። ስለዚ እዚ ትንቢት፣ እዚ ኮኸብ እውን ከም ትንቢት እዩ ዝረአ ዘሎ ንዕንወት ናይ ኢየሩሳሌም። ግን ገና ኣይተወደአን ኣሎ። ምልክታት እዩ፣ ትእምርቲ እዩ። ማዕረ ማዕረ እዚ ድማ ኣብዚ እዋን ከዓ እንታይ መጽእ ድሕሪኡ? ሓደ ኮኸብ ዝተረኣየ ከም ሴፍ። ግን እዚ ሴፍ እዚ፣ እዚ ኮኸብ እዚ ቀልጢፉ ይተኣልየን። ዓመት ሙሉእ እዩ ዝበሃል። ዓመት ሙሉእ እሲ ኣብታ ከተማ ደው ቀይሙ ማለት ንዓመት ሙሉእ። እዚ ሓደ ዮሴፈስ ዝበሃል ይትርኾ እዩ ብዙሕ። ስለዚ እቲ ዝተባህለ ፍርዲ ክመጽእ ስለ ዘለዎ እዩ ኮይኑ ማለት እዩ። ከም ዝበሎ ጎይታ ድማ ነቶም ወለዶ እቲኦም ኣርኪብዎም ህይወት ገና እንከለዉ። ስለዚ፣ እዚ ነይሩና ኢሎም መዓልቲ ትምህርቲ። ኣብ ዝቕጽል ከዓ እቲ ካልእ ፍጻሜታት ከመይ ምዃኑ፣ ክገልጾ እየ ማለት እዩ። ስለዚ ንሕና ደጋጊምና ክንሪኦ ኣለና። ክንምርምሮ ኣለና፣ ክንጽሊ ኣለና፣ እቲ ሓቂ ከዓ ክንፈልጦ ኣለና፣ ክንተግህ ኣለና ማለት እዩ። ስለዚ ሕቶ ተሊኩም ሕቶኹም ክትጽሕፉ ትኽእሉ፣ ዘይበርሃልኩም ተሊኩም ከዓ ንሱ ማለት እዩ ሕቶ ክትጽሕፉ ትኽእሉ። ኣነ ከዓ ወይ ኣርእስቲ እንተልዩ ምስ ዝመሳሰል ወይ ዘይበርሃልኩም ክደግሞ ክኽእል ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ናይ ሎማዓንቲ ትምህርቲ ምስ ተወዲኡ ኣሎ። እግዚኣብሔር የፍቅረኩም እዩ፣ እግዚኣብሔር ይሓልየልኩም እዩ። ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባሂልዎ ውሽጠይ በቃ ዓሪፎ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባሂልዎ ውሽጠይ በቃ ዓሪፎ።